ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ሎሚ ሓሙስ 13 ታሕሳስ 2018 እዩ። ኣብዚ ናይ ሎሚ ዘለዉና ትሕዝቶታት ከምቲ ልሙድ ኣቐዲመ ክሕብረኩም። ፈለማ ዜናታት ክንበብ እዩ። ብድሕሪ እዚ ጽሑፍ ኣለና። ከምኡ እውን ግጥሚ ምስ ጣዕሚ ዜማ ኣወሃሂድና ኣዳሊናልኩም ኣለና። ክቡራትን ክቡራንን ሰማዕትና ክሳብ ፍጻመ መደብና ምሳና ክትጸንሑ ኣቐዲመ እንዳዓደምኩ ዜና እንሆ ናብኡ ከብለኩም። ኤርትራ ኣብ እትርከበን ትሽዓተ ሃገራት መሰል ሃይማኖታት ኣብ ኣተሓሳሳቢ ደረጃ ከም ዘሎ ክፍሊ ጉዳያት ወጻኢ ኣሜሪካ ገሊጹ። ኤርትራ ኣብ እትርከበን ትሽዓተ ሃገራት መሰል ሃይማኖታት ኣብ ኣዝዩ ኣተሓሳሳቢ ኩነታት ከም ዘሎ ክፍሊ ጉዳያት ወጻኢ ኣሜሪካ ብሰሉስ 11 ታሕሳስ ኣብ ዝዘርግሖ መግለጺ ኣፍሊጡ። እቲ ክፍሊ ምስ ኤርትራ ኣብ ኣተሓሳሳቢ ደረጃ ዝርከባ ኢሉ ዝረቑሐን ሃገራት በርማ፣ ቻይና፣ ሰሜን ኮርያ፣ ኢራን፣ ፓኪስታን፣ ስዑዲ ዓረብ፣ ሱዳን፣ ታጃኪስታንን ቱርክሜኒስታንን እየን። ኣብ ሩስያ፣ ኮሞርስን ኡዝቤኪስታንን ድማ ዝያዳ ምክትታል ዘድልዮ ኩነታት ከም ዘሎ እቲ ክፍሊ ይጠቅስ። ክፍሊ ጉዳያት ወጻኢ ኣሜሪካ ዓመታዊ ኣብ ዘውጽኦ ጸብጻብ ንኤርትራ ምስተን ብመሰል ሃይማኖታት ኣብ ኣተሓሳሳቢ ደረጃ ዝርከባ ሃገራት እዩ ዘቐምጣ። ኣብ ኤርትራ ብሰንኪ እምነቶም ዝተኣስሩ መራሕቲ ሃይማኖታት ዝርከብዎም ኣማኢት ሰባት ግዳያት ስቓይን ሞትን ከም ዝኾኑ ይፍለጥ። ኣብ ሓያሎ ሃገራት ሰባት ብሰንኪ እምነቶም ንስቓይ ይቃልዑ ኣለዉ ዝበለ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ ኣሜሪካ ነዘን ከምዚ ዝኣመሰለ ግፍዒ ዝፍጽማ ሃገራት ከም ዘይትጻወር ጠቒሱ። ይኹን እምበር ምምሕዳር ትራምፕ ኣብ ምምሕያሽ ሰብኣዊ መሰላት ዓለምና ተገዳስነት ከም ዘይብሉ፣ መርኣያ ናይዚ ድማ ካብ ባይቶ ሰብኣዊ መሰላት ሕቡራት ሃገራት ከም ዝሰሓበን ሓያሎ ወገናት ርእይቶታቶም ይህቡ። ኤርትራ ሑጻ ዘመላልሳ ናይ ጽዕነት መካይን ተኣጊደን ምህላወን ተሓቢሩ። ኣብ ኤርትራ ሑጻ ዘመላልሳ ናይ ጽዕነት መካይን ተኣጊደን ከም ዘለዋ ምንጭታት ሬድዮ ኤረና ሓቢሮም። ሑጻ ጽዒነን ክንቀሳቐሳ ዝተታሕዛ ናይ ጽዕነት መካይን ኣብ ከባቢ ዓዲ ሃሎ ተኣኪበን ከም ዘለዋ ዝሓበሩ እቶም ምንጭታት፣ ንውልቂ መንበሪ ኣባይቲ ምትዕርራይ ከም ዝከኣል ተፈቒዱ እኳ እንተሎ፣ ሑጻ ዘመላልሳ መካይን ምእጋደን ግና ዕንቅፋት ክፈጥር ከም ዝኽእል የመልክቱ። ኣስታት 3000 ናቕፋ ዝነበረ ዋጋ ሓንቲ መኪና ሑጻ፣ ብሰንኪ እዚ ተወሲዱ ዘሎ ስጉምቲ ናብ ልዕሊ 5000 ናቕፋ ከይዓርግ ይስጋእ። ካብ ኢትዮጵያ ዝኣቱ ዘሎ ሲሚንቶን ካልእ ናይ ህንጻ መሳርሒታትን ዕዳጋታት ኣረጋጊእሉ ኣብ ዘለወሉ ግዜ፣ ህዝቢ ኣባይቱ ንምትዕርራይ ክጓየዩ ጸኒሑ። ይኹን እምበር፣ እቲ መንግስቲ ዝተፈላለየ መሰናኽላት እናፈጠረ ናይ ውልቂ ኣባይቲ ከይህነጽ ይዕንቅፎ ኣሎ። ኣብ ምህናጽ ኣባይቲ ኣገዳሲ ዝኾነ ሑጻ ዘመላልሳ መካይን ዝተኣገደሉ ምኽንያት ብንጹር ኣይተፈልጠን። እቲ መንግስቲ ኣቐዲሙ እውን ኣብ ልዕሊ ማይ ዘመላልሳ ቦጣት ተመሳሳሊ ስጉምቲ ብምውሳድ ንወነንተን ዓሰርተታት ኣሽሓት ብምኽፋል ካብ ማእሰርቲ ከም ዝወጹ ገይሩ እዩ። ፕረዚደንት ሶማል ምስ ኤርትራን ኢትዮጵያን ምስጢራዊ ስምምዓት ምኽታሙ ኣባላት ባይቶ ካብ ስልጣኑ ክእለ ጸዊዖም። ፕረዚደንት ሶማል መሓመድ ዓብደላ ፋርማጆ ምስ መንግስቲ ኤርትራን ኢትዮጵያን ምስጢራዊ ስምምዓት ምክያዱ ኣባላት ባይቶ እታ ሃገር ካብ ስልጣኑ ክእለ ዝጽውዕ እማመ ብሰንበት 9 ታሕሳስ ኣቕሪቦም። ማዕከናት ዜና ሶማል ብዘቕረብኦ ዘለዋ ሓበሬታ መሰረት፣ እቶም 92 ኣባላት ባይቶ ኣብ ዘቕርብዎ እማመ፣ እቲ ፕረዚደንት ንሃገራዊ ባይቶ ከይተወከሰን ንህዝቢ እኹል ሓበሬታ ከይሃበን ምስ ኤርትራን ኢትዮጵያን ዝኸተሞ ስምምዓት ንቅዋም እታ ሃገር ዝጥሕስ እዩ ብዝብል እዮም እቲ ፕረዚደንት ካብ ስልጣኑ ክእለ ዝጽውዑ ዘለዉ። ፕረዚደንት ፋርማጆ ቅዋም ካብ ዝፍቀደሉ ስልጣን ንላዕሊ ተጠቒሙ ንሕግታት ስርዓትን ፌደራሊዝም ሶማል እውን ጥሒሱ ኣሎ ክብል እቲ በቶም ኣባላት ባይቶ ዝቐረበ እማመ ብተወሳኺ ይጠቅስ። ቤት ጽሕፈት ፕረዚደንት ሶማል ብዛዕባ እዚ ብኣባላት ባይቶ ቀሪቡ ዘሎ እማመ ዝኾነ መግለጺ ኣይሃበሉን። እንተኾነ ነቲ ፕረዚደንት ካብ ስልጣኑ ክእለ ዝጽውዕ እማመ ካብ ኣባላት ፓርላማ ዝተረኽበ ኣፈኛ ፓርላማ ሶማል መሓመድ ሙርሳል ዓብድርሒም ኣብ ስሩዕ ኣኼባ ፓርላማ እታ ሃገር ከልዕሎ ትጽቢት ኣሎ። ፓርላማ ሶማል 275 ኣባላት ዘለዎ ኮይኑ ንፕረዚደንት ካብ ስልጣኑ ክእለየሉ ዓብላሊ ድምጺ ክረክብ ኣለዎ። ፕረዚደንት ሶማል ምስ መራሕቲ ኤርትራን ኢትዮጵያን ዝርዝራቱ ንህዝቢ ብንጹር ዘይተገልጸ ስሉሳዊ ስምምዕ ሰላም ዝተሰምየ ርክባት ምክያዱ ዝዝከር እዩ። እዚ ከምዚ ኢሉ እንከሎ፣ ኣባላት ባይቶ ሶማል ፕረዚደንት እታ ሃገር ካብ ስልጣኑ ክእለ ዘቕረብዎ እማመ ደገፍ ከም ዘይረኸበ ተገሊጹ። ካብቶም ኣቐዲሞም ነቲ እማመ ዘቕረቡ 92 ኣባላት ባይቶ ሶማል እቶም 14 ስለ ዝሰሓቡ ደገፍ ክረክብ ከም ዘይከኣለ እዩ ዝግለጽ ዘሎ። ባይቶ ሶማል ብዝሃቦ መግለጺ ድማ እቶም ስሒቦም ዝበሃሉ ዘለዉ 14 ኣባላት ብጌጋ ኣስማቶም ስለ ዝሰፈረ ደኣ እምበር ነቲ እማመ ካብ መጀመርያ ከም ዘይደገፉ ይጠቅስ። እቶም ኣባላት ባይቶ ሶማል እቲ ፕረዚደንት ምስ መራሕቲ ኤርትራን ኢትዮጵያን ምስጢራዊ ስምምዓት ብምኽታሙ ካብ ስልጣኑ ክእለ ዝጠልብ እማመ ብሰንበት 9 ታሕሳስ ናብ ኣፈኛ ባይቶ ከም ዘቕረቡ ይፍለጥ። ንሳቶም ነዚ እማመ ዘቕረቡ እቲ ፕረዚደንት ምስ ሃገራዊ ባይቶ ምስ ህዝብን ከም ዘይመኸረ ምስ መራሕቲ ኤርትራን ኢትዮጵያን ምስጢራዊ ስምምዓት ብምኽታም እዩ። ድሕርዚ ኣባላት ባይቶ ዘቕረቦ እማመ ኣንጻር እቲ ፕረዚደንት ዘቕንዐ ሰላማዊ ሰልፍታት ኣብ ከተማ መቓድሾ ከም ዝተኻየደ ዝተፈላለዩ ማሕበራዊ ሚድያታት ካብታ ከተማ ሓቢሮም። ብመሰረት ቅዋም ሶማል ባይቶ ሶማል 275 ኣባላት ዘለዎ ኮይኑ እቲ እማመ ናብ ዘተ ክቐርብ ሓደ ሲሶ ካብ ኣባላት ባይቶ ክድግፍዎ ኣለዎም። እቲ እማመ ተግባራዊ ክኸውን ድማ ባይቶ ኣብ ዘካየዶ ድምፂ ናይ ምሃብ መስርሕ ዓብላሊ ድምፂ ክረክብ የድሊ። እምበኣርከስ ክቡራት ሰማዕትና ዜና ኣብዚ ይፍጸም። ምስ ተረፉ መደባት ሓድገኩም። ሰላም። መዓልካ ሓወይ ዓርከይ መማህርተይ ኣብ ግዜ ንእስነት ንዓይ መፃውተይ መዘከርታ እንካ እዛ ዜማ ናተይ። ገሌኹም ኣብ ባሕሪ ገሌኹም ኣብ ምድሪ ትቃለሱ ዘለኹም ተዋሂቡኩም ሕድሪ ዓወት ንኽትረኽቡ ንልምን ናብ ፈጣሪ። ሰብ ርሑቕ ሰብ ቀረባ ኩልኹም ብሓበራ ኣብቲ ዘለኹሞ ከይትረኽቡ መከራ ጽቡቕ ምንዮታት ትገልጸልኩም ኣስመራ። ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ ወይ ወዳ ዓደይ ዓወት የውርደልካ። መዓልካ ሓወይ ዕባይ ናይ ኣስመራ ወዲ ዓባይ ሻውል ወዲ ኣርባዕተ ኣስመራ ሓፈሻ ኩልኹም መንእሰያት ኤሪትራ። ደቂ ኣስመራ ጻዕዳ ደቂ እዛ ሕያወይቲ ገሌና ንላዕሊ ገሌና ንታሕቲ ፋሕ ጭንግራሕ ኢልና ከምዘይ መተዓብይቲ ወይዘሪት ኣስመራ ሕያወይቲ እንዲኺ ወሲድኪ ዘዕበኽዮም ናእሽቱ ደቅኺ ኣበይ ከም ዘለዉ ኣይተሓትን ዲኺ? ኣብ ርሑቕ ኣብ ቀረባ ኣብ ስደት ዘለኹም ኣብ ርሑቕ ኣብ ቀረባ ኣብ ስደት ዘለኹም ኣሕዋት ደቂ ሃገር ራህዋ የውርደልኩም። ኣብ ርሑቕ ኣብ ቀረባ ኣብ ቃልሲ ዘለኹም ኣብ ርሑቕ ኣብ ቀረባ ኣብ ቃልሲ ዘለኹም ኣሕዋት ደቂ ሃገር ዓወት። ድቡቕነት ኢሳያስ ቅዋም ዘይምእዋጁ እዩ። ፕረዚደንት ኣግኣዝያን ተስፋጽዮን። ህዝቢ ኤርትራ ክርስትያን ኣስላማይ ብሓባር ኣንጻር ጸላእቱ ተዋጊኡ፣ ኣሽሓት ቀያሕቲ ደቁ ከፊሉ፣ ኣብ ትሕቲ ገዛእቲ ኢትዮጵያ ዝነበረት መሬቱ ብቕልጽሙ ደሙ ብምኽፋል ሓራ ኣውጺእዋ። እዚ ኩሉ መስዋእቲ ዝተኸፍለ ንሓንቲ ብቕዋምን ብሕግን ፍትሕን ትመሓደር፣ መሰልን ማዕርነትን ዜጋታት ተሓልዩን ተኸቢሩን ዝነብረላ ሃገር ንምምስራት እዩ ነይሩ። ህዝብና ብደቅና ተደቢስና፣ ደጊም ባርነት ድሕሪ ሕጂ ቶባ ካብ ገጽ መሬትና ጠፊኣ እያ ኢሉ ንደቁ ኣሚኑ፣ በቲ ዝተረኽበ ናጽነት ተዛንዩ፣ ዝበዝሐ ህዝብና ብናጽነት ዘምጽኡሉ ደቁ ክጥለም ዝብል ስግኣትን ስክፍታውን ኣይነበሮን። ከም እምነቱ ግን ኣይኮነሉን። ነቲ ንዓመታት ኣብ በረኻ ከርተት ዝበለ፣ ናጽነት ንምምጻእ ዝሰንከለ፣ ህይወቱ ዝኸፈለ ይኹን፣ ንኹሉ ህዝቢ ብምሉኡ ጠላም መራሕን ሰዓብቱን ተረኺቦም ጠሊሞሞ። ውጽኢት ጥልመቶም ድማ እዚ ወሪዱና ዘሎ ሕሰምን ኣደራዕን ምብታንን ስድራ ቤታት እዩ። ሃገር ኣብ ክንዲ ብትሕተ ቅርጽታትን ዝተፈላለየ ትካላትን ትህነጽ፣ ብቤት ማሕቡስ መሬት ዓይኒ ዓራት ኮይና። ሓደ ስርዓት መንግስትነታዊ ኣሰራርሓ ኣለዎ ክበሃል እንተኾይኑ፣ ብቕዋምን ሕግን ዝተተኽሉ እቶም ኣዕኑድ መንግስቲ ዝበሃሉ ወሰንቲ ባእታታት ምስ ዝህልዎ እዩ። ስለ ዝኾነ፣ ኤርትራ ከም ሃገርን ህዝብን እዚ ስርዓት ህንጸት መንግስቲ ክትከል ስለ ዘለዎ፣ ኢሳያስን ጉጅልኡን ሓንቲ ቅዋም ትነድፍ ኮሚሽን መዚዙ። እታ ኮሚሽን ድማ ስራሓ ኣጻፊፋ ወዲኣ ናብ ዝኣዘዛ ኣካል ኣረኪባ። ኣብ 1997 ክእወጅ ዝግብኦ ዝነበረ ስርዓተ ቅዋም ኢሳያስ ኣብ ሳንዱቕ ዓጺፉ የእትዩ ዓጽይዎ። ብዘይ ቅዋምን ምርጫን ኣብ መንበረ ስልጣኑ ንክቕጽል ድማ ብሰበብ ዶብ ምስምስ ብ1998 ምስ ኢትዮጵያ ናብ ደማዊ ኲናት የእትዩና። ኣብዚ ዝተገብረ ሰለስተ ተኸታተልቲ ወራራት ውግኣት ድማ ህዝቢ ኤርትራ ኣስላማይ ክርስትያን ከም ቀደሞም ብሓባር ኮይኖም ኣሽሓት ደቁ ብምኽፋል ንሉዓላውነቱ ኣረጋጊጹ። ሳላ ጽንዓት ህዝብን ሓይልታት ምክልኻልን ሃገርን ድማ ናይ ገለገለ ምዑታት ሓለፍቲ ኮሎኔላት፣ ሜጀር ጀነራላት ሓዊስካ ሃገር ካብ ጥፍኣት ድሒና እምበር፣ ላዕለዋይ መሪሕነትስ ኣብ ሳልሳይ ወራር በቲ ናይ ሽዑ ኣጸዋውዓ ናብ ሳሕል ንበገስ እዮም ኢሎም ነይሮም። ከምቲ ድሩዕ ዝበሎ ድማ ተጠላቒዮም እዮም ነይሮም። ሳላ ሕራነ ህዝብናን ምክልኻል ሓይልታቱን ግን ሃገር ድሒና። ነዚ ኩሉ መስዋእቲ ዝኸፈለ ህዝቢ ብመራሒኡ ዝተበደሎ ከይኣኽሎም፣ ንሓድነቱ ንምብታን ንህዝቢ ብሃይማኖት፣ ብዓልየት፣ ብዓደይ ወዲ ዓደይ መቓቒልካ ንምብታኑ ስርሐይ ኢሎም ገለ ሰባት ብውልቅን ብጉጅለን ለይቲ ምስ መዓልቲ ኣብ ዩቱብ ሳንቲም ወዲ ሳንቲም ክኣርይሉ ስርሐይ ኢሎም ንህዝቢ ከናቑቱን ከተፋንኑን ከይተሓለሉ ይሰርሑ ኣለዉ። ልዕሊ ዝኾነ ግዜ ህዝብና ክነቕሓሉን ከስተውዕለሉን ግን ይግባእ። ብፍላይ ብዙሓት መናእሰያት ኣብዚ እዋን ሰኣን ብዙሕ ኣፍልጦን ተመኩሮን ከም ውሕጅ ናብ ዝኾነ መንገዲ ይግፍዑ ወይ ይእለዩን ኣለዉ። ናብ ኣርእስተይ ክምለስ፣ ተስፋጽዮን ምንቅስቓስ ኣግኣዝያን ኩሉ ሰብ ፈሊጥዎ፣ ዝበዝሐ ሰብ ብሕማቕ ተግባራቱ ይኽዕቦን ይኹንኖን ኣሎ። ገለ ድማ ጅግና መኽበሪ መንነቱ እናበሉ ከንቱ ውዳሰን ናይ ጥፍኣት መንገድን ንኽቕጽል የተባብዕዎ ኣለዉ። ተስፋጽዮን ግን ኣብ ልዕሊ ዝተፈላለዩ ኣካላት ሕብረተሰብና በስም መንነቱ ዘይጠፍእ ሓዊ እዩ ክኣጉድ ዝፍትን ዘሎ። ሕሉፍ ሓሊፉ ኸኣ ህዝቢ ኤርትራ ፍትሕን ዲሞክራስን ቅዋምን ኣየድልዮን እዩ። ምብላዕ ከብዱ ምምላእ እዩ ዘድልዮ ይብል። ምብላዕ ምስታይ ኣይጽላእን እዩ፣ መሰረት ህይወት ስለ ዝኾነ። የግዳስ ንሕና ብሰንኪ ዝብላዕ ምስኣን ዘይኮንና፣ ብሰንኪ ሕሱም ምልካዊ መግዛእቲ ስርዓት ኣልቦ መንግስትን ዓድና ገዲፍና። ተስፋጽዮን ይብል፣ ኢሳያስ ጽብቕቲ ነገር ዝገበራ ቅዋም ብ1997 ዘይምእዋጁ እዩ ይብል። ተስፋጽዮን፣ እዚ ክትብል እንከለኻ ንህዝቢ ኤርትራ መሰል ፍትሒ፣ ሕጊ ኣየድልዮን እዩ፣ ከም እንስሳ ትም ኢልካ ተገዛእ ኢልካ ተዋርዶን ትጸርፎን ኣለኻ። ንስኻም ናይ ኢሳያስ ተጣባቒ ኾንካም፣ ሕጊ ቅዋም ዲሞክራሲ ሳላ ዘይተኣወጀም፣ ሃገር ፋሕፋሕ ካብ ምባል ድሒናም፣ ሕጂ እውን ንሱ ኣየድልን ብዘስምዕ ቃና ትልፍልፍ ኣለኻ። ቁጠባና ላዕሊ ክኸውን ኣለዎም፣ ለይቲ ምስ መዓልቲ ክንሰርሕ ኣለና እምበር፣ ሕጊ ዲና ክንበልዕ እንዳበልካም ንደቂ ገርሂ ልባ ተታሎም ኣለኻ። ሃገርናም ከምቲ ንስኻ ትብሎ ድኻ ኣይኮነትን። ድኽነት ምሕደራ ናይቲ ትውድሶ ዘለኻ መራሒ ስለ ዘጋጠመናም፣ ሃብቲ ሃገርና መዕለቢኡን መእተዊኡን ኣይንፈልጦን ኣይንጥቀመሉን ኣለና። እዚ ኸኣ ፍቶ ጽላእ፣ ሕግን ፍትሕን ተሓታትነትን ዘይብሉን ስርዓት ስለ ዘሎ እዩ። ከለና ከም ዘየለና ኮይንና ዘለና። ቅዋም እንተ ዝእወጅ ነይሩ፣ እዘን ኩለን ሃገራት ኣዕራብ ቢልዮናት ዶላራት እንዳኸፈላም፣ ንዓና ዝጻብኡ ኣስላም ቆጺረን ፋሕፋሕ መበላና ነይረን ኢልካም። ሕጂ ኸ ቅዋም ስለ ዝተኣወጀ ድየን ስዑዲ ዓረብን ኢማራትን ብቢልዮናት ዶላራት ወደባትና ገዚኤን ኣንጻር ህዝቢ የመን ህልቂት ዝፍጽማሉ ዘለዋ? እቲ ንሰን ዝኸፈልኦ ገንዘብ ኣበይ መዓልኡ ብመን ኦዲት ይገበር? ምንኳር ግዝኣተ ሕጊ ዶ ኣይኮነን? እዚ እዩ ጠንቁ። ቀደምሲ ሳላ ዘይምእዋጅ ቅዋም ዕድል ኣይረኸባን። ሕጂ ኸ እቲ ዘይምእዋጅ ቅዋም ደኣም ካብ ምትእትታው ኣይከልከለን ድዩ? እንታይ ኢኻ ክተመኽኒ? ኣንቱም ተስፋጽየን ጓይላናም ስዋናም ነጸላና ሳዕስዒትና ኢሉም ኣራሲኑኩም ከምዚ ሓድሽ ነገር ዘምጸአ ጌርኩም ደድሕሪኡ ትጓዩ ዘለኹም ልቢ ግበሩ። ኣብ ሓሸውዬም ኣይትእተዉ። ግዜኹምን ገንዘብኩምን ኣይተባኸኑ። ናብ ገደል ኣይትዝለሉ። ምውጽኡ ከየጸግመኩም። ህዝቢ ኤርትራም ኣስላማዩ ክርስትያኑም ኣብ መንጎኡ ጽልእን ቅርሕንትን ከም ዘይብሉም ኣዳዕዲዕኹም ትፈልጡ ኢኹም። ምሳኹም ዝመሃር ዓርክኹም፣ መማህርትኹም፣ ወዲ ዓድኹም፣ መተዓቢትኹም፣ ጎረቤትኩም ኣስላማይ ትፈልጥዎ ኢኹም። ንዘረባ ተስፋጽዮን ሰሚዕኩም ጌጋ መንገዲ ከይትኸዱም ኣብ ፍርቂ መንገዲ ገዲፉኩም ክእለ እዩ። ዲሞክራሲ፣ ሕጊ፣ ቅዋም ኣየድልን እዩ እንዳበልካም መሰል ካልኦት ሕብረተሰብካም እንዳረገጽካም ኣይረጋገጽን እዩ። ኣብ ዓዲ ሕግን ቅዋምን ዘለወን ሃገራት እንዳተቐመጥኩም ንሕግን ቅዋምን ቀዳምነት ኣየድልን እዩ ዝብል ሰብ ደጊፍኩም ደድሕሪኡ ትሃሉ ዘለኹም ነብስኹም መርምሩ፣ ኣተሓሳስባኹም ኣስፍሑ። እዞም ተጋሩ ኣሕዋትናን ጎረቤትናን ህዝቢ ትግራይ እዚ ስነ ሓሳብ ኣግኣዝያን ንዓናን ንዓኹምን ናብ ሽግር ዘእቱ እምበር ፍታሕ ዘምጽእ ኣይኮነን። ንስኹም ኣብ ዓድኹም፣ ንሕና ኣብ ዓድና ኮይንና ብሰላምን ፍቕርን ጉርብትና ሓሊና ተኸባቢርና እንነብረሉ መንገዲ እንተተኸቲልና ዘላቒ ፍትሕን ሰላምን ክመጽእ ዝኽእል። ካብ ሕጂ ንቕድሜና ዘሎ 3000 ዓመት ከመይ ኢልና ብምዕባለን ሰላምን ንነብር ደኣ ንጽዓር እምበር፣ ናይ ዝሓለፈ ንድሕሪት 3000 ዓመታት ዛንታን ታሪኽን ዘመነ ሃጻውነትን እንዳልዓልካም ናብ መዋጥር ዘእቱ ዛንታም ነበረ ነበረም ኣየወጻጽእን እዩ። ስለዚ ምስ ተስፋጽዮን ምዕንዳር ሳዕቤኑም እንታይ ክኸውን ይኽእል ሕሰብሉ፣ ንሕሰበሉ። 4 ሚልዮን ህዝቢ ትግራይ ናብ ኤርትራ ኣጉዒዙም፣ ነቶም ካብ ትግርኛ ወጻኢ ዘለዉ ብሄራት ኤርትራ ኣልጊሱም፣ ከንብረኩምን ሰላም ከምጽኣልኩምን ሓሲብኩም ትኽተልዎ እንተለኹም፣ ኣብ ዘይሰማዕኩሞ ደብሪ ትምህረሩ ኣለኹም። ነዚ ዕላማ እዚ ንምትግባር ብሰላም መንገዲ ይፍጸም እዩ እንተኾይኑ ሓሳብኩም ኣይትዓሽዉ። ኩሉ ህዝቢ ትግራይ ሓሳብ ተስፋጽዮን ይድግፎ እዩ ዝብል እምነት የብለይን። ብዙሓት ተጋሩ እውን ክኹንንዎ ይሰምዕ እየ። ስለዚ ስርዓታትን ገለ ውልቀ ሰባትን ኣብ መንጎ ህዝብታት ክልቲአን ሃገራት ክተኽልዎ ዝሓስቡ ጽልእን ባእስን ንኽነግስ ዕድል ኣይንሃቦም። ቅድሚ ሕጂ ዝሃለቕናሉን ዝተወጻዕናዮን ይኣኽለና። ፍቕርን ሰላምን ዝነገሶ መንገዲ እንተተጓዒዝና፣ ከም ጎረቤትን ኣሕዋትን ኮይንና ዘይንበጽሖ ደረጃ ምዕባለ ኣይክህሉን እዩ። ህዝቢ ምስ ህዝቢ ባእሲ የብልናን። ናይ ህዝቢ ጽልእን ባእስን ነይሩ እንተዝኸውን፣ ሰላም ኮይኑ ምስ ተባህለ፣ ህዝቢ እቲ ዝረኣናዮ ምትሕቑቓፍን ምትሕውዋስን ኣይምተራእየን። ንብሕጂ ብሰላምን ፍቕርን ምዕባለን ሓቢርና ክንጓዓዝ ውዕል ኣልጀርስ ክትግበር ትብዓትን ወሳንነትን ግበሩ። እታ ምኽንያት ገይሮም ዘዳልዉላ እዚኣ እያ። ንድሕሪ ሕጂ እውን ጠንቂ ከይትኸውን ሕሰቡላ። መን እዩ ፈረስ ብዘይ ልጓም ዝሰረረ? መን ኣሎ ድጉሪ ማሕረሻ ብዘይ ከርፈስ ዝኣሰረ? መን ኣሎ መኪና ብዘይ ሰርሶ ዝዘወረ? ምናልባት እዚ ኩሉ ተተፈቲኑ ንፈተነ ኣሳልጦ ኣይርከቦን፣ ከምኡ እውን ምድሓነ። ቅዋምስ ይተግበር ደኣ እዚ ጽኑዕ ልጓም፣ ንኹሉ ዘገልግል ንምዕባለ ሰላም። ንድኻ ኣይንሕፍ ከምኡ እውን ንሃብታም፣ ፍርድነቱ ማዕረ ዘይፈላሊ ሕማም። ውጽኢቱ ፍትሒ ሓላኺ መላኺ፣ ሰጥ ለበጥ ዘብሎ ከንበርከኽ ብሕጊ። ንኹሉ ብሓደ ዓይኒ ንረብሓ ንባህጊ፣ ሓንሳብ ምስ ተተኽለ ከም ጽኑዕ ሓወልቲ። ንውሉድ ወለዶ ነባሪኡ ናይ ውሕስነት ዘንጊ፣ ቅዋም ብርሃን እዩ መንገዲ ዝመርሕ። ወጽዓታት ዝኣሊ ንኹሉ ዘርብሕ፣ መስመርካ ዘትሕዝ መንገዲ ከይተግፍሕ። ሓላፍነት ዘሰክም ብስርዓት ክትምእዘን ክትመርሕ፣ መስመርካ ዘትሕዝ መንገዲ ከይተግፍሕ። ሓላፍነት ዘሰክም ብስርዓት ክትምእዘን ክትመርሕ። ተስፋማርያም ተስፋይ። ርሑቕ ኣብ ቀረባ ስደት ዘለኹም፣ ኣብ ርሑቕ ኣብ ቀረባ ኣብ ስደት ዘለኹም፣ ኣሕዋት ደቂ ሃገር ራህዋ የውርደልኩም። ኣብ ርሑቕ ኣብ ቀረባ ኣብ ቃልሲ ዘለኹም፣ ኣብ ርሑቕ ኣብ ቀረባ ኣብ ቃልሲ ዘለኹም፣ ኣሕዋት ደቂ ሃገር ዓወት የውርደልኩም። ኣብ ርሑቕ ኣብ ቀረባ ኣብ ስደት ዘለኻ፣ ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ፣ ሓወይ ወዲ ዓደይ ስኒት ተውርደልካ። ኣብ ርሑቕ ኣብ ቀረባ ኣብ ስደት ዘለኻ። ክቡራትን ክቡራንን ሰማዕትና፣ ንሎሚ ሓሙስ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም።